ርሑስ ቅንያት ሓድሽ ዓመት ይግበረልኩም። ሶ እዛ ቪድዮ እዚኣ ንገብራ ዘለና እውን ንሓድሽ ዓመት ኢልና ኢና ንገብራ ዘለና። ቀይሕ ብቐይሕ ተኸዲና ዘለና ድማ ቲቲ ርሲዓታ እያ። ሓደ ፈቃር ተኸታታሊ ናትና፣ ተምሃራይ ናተይ ናይ ኦንላይን ቢዝነስ ዝነበረ፣ ነዘን ጎልፎ ጊፍት ሰዲድልና። ንሕና ድማ መጀመርያ የቐንየልና፣ ክሳብ ክንደይ ፈቃራት ተምሃሮን ሓለይቲ ሰዓብትን ከም ዘለውና ብተደጋጋሚ ኢና ንፈልጥ። ሶ መቸም ሓድሽ ዓመት ክመጽእ ከሎ መብዛሕትኡ ሰብ እንታይ ይገብር? ሓድሽ ትልሚ፣ ሓድሽ ህይወት፣ ሓድሽ ዕላማታት ክሰርዕ እዩ ዝፍትን። እዚ ኸኣ ብፍላይ ኣብዚ ምዕራባዊ ዓለም ተጋኒኑ ዝረአ ባህሪ እዩ። ሕማቕ እውን ኣይኮነን። ምኽንያት ናይቲ ሓድሽ ዓመት ተጠቂምካ ናብ ሓድሽ ህይወት፣ ናብ ሓድሽ መድረኽ፣ ናብ ሓድሽ ጉዕዞ ምብጋስ ፍጹም ጌጋ ክኸውን ኣይክእልን እዩ። እቲ ሕቶ፣ እቲ ዝዓበየ ጸገም እንታይ እዩ? ተበጊስካ ኣብተን ቀዳሞት ክልተ ሰለስተ ሰሙን ስለ ዘብቅዕ እዩ ናይቲ ዝበዝሐ ህዝቢ ሕልምታትን ዕላማታትን ናይ ሓድሽ ዓመት። ኣብዛ ቪድዮ እዚኣ ሎሚ ኣብዚ ቅንያት ሓድሽ ዓመት ኮይና ንሪኣ ክንህሉ ንኽእል ኢና። እንታይ ክንገብር ከም ዘለና፣ ሓድሽ መድረኽ ወይ ሓድሽ ህይወት ክንጅምር ከለና ብኸመይ እንተጀሚርናዮ እዩ ቀጻልነት ክህልዎ ዝኽእል፣ ወይ ድማ ብኸምዚ ዓይነት ንጅምሮ እንተዘይሃሊና ኣይንሓሱን ነብስና እውን ኣይንጠብር። ምኽንያቱ ስሩዕ ኣገባብ ዘይሓዘ ድሕሪ ቁሩብ ክመውት ምዃኑ ርግጸኛ ስለ ዝኾነ። ዓወት ክንብል ከለና ናይ ገንዘብ ወይ ናይ ትምህርቲ ጥራይ ከይመስለና። ዓወት ብዙሕ ትርጉም እዩ ዘለዎ ንዝተፈላለየ ሰብ። ጥዑይ ጥዕና ምህላው፣ ስሩዕ ኣካላት ምህላው ዓወት እዩ ንገሊኦም። ምስ ኣምላኽካ ዝምድና ጥቡቕ ዝኾነ ምህላው ወይ ምስ ስድራ ቤትካ፣ ምስ ቤተሰብካ ፍቕሪ ምህላው ሓደ ዓቢ መዐቀኒ ናይ ዓወት እዩ ንኻልኦት። ጥዑይ ሰብነት ከምኡ እውን ምዕቡል ሓንጎል፣ ኣብ ቢዝነስ ምዕዋት፣ ኣብ ስፖርት ምዕዋት፣ ኣብ ካልእ ነገራት ምዕዋት እውን ንኻልኦት ኣገዳሲ ምዕራፍ እዩ ክኸውን ዝኽእል ወይ ዓወት እዩ ክኸውን ዝኽእል። ስለዚ እዚ ናይ ሎሚ ትምህርቲ ብዘየገድስ እንታይ እዩ እቲ ጌም ናትካ፣ ኣብ ምንታይ ኢኻ ትጻወት ዘለኻ፣ ኣብ ምንታይ ኢኻ ክትጥቀመሉ ደሊኻ፣ ኣብ ኩሉ ክሰርሕ ዝኽእል እዩ ኢሎም እዮም ቀሪቦሞ። ሶ ቁጽሪ 1 ክንርኢ ኢና። ናምበር 1፣ ኩሎም ዕዉታት፣ መብዛሕቶም፣ ኩሎም ክትብል ኩሉ ግዜ ኣሸጋሪ፣ መብዛሕቶም ዕዉታት ኣብ ህይወቶም ዘዐወቶም ነገር እንተሎ ሓንቲ ነገር እያ። እንታይ ማለት እዩ? ኩሎም ሰባት 24 ሰዓት እዩ ዘለዎም። ኣበይ ደኣ እዩ ዝመጽእ እቲ ፍልልይ ክትብል ኢኻ። ኦፍ ኮርስ ነተን 24 ሰዓት ብኸመይ መንገዲ ትጥቀመለን ኣለኻ፣ ኣብኡ እዩ ዝመጽእ እቲ ፍልልይ። ምኽንያቱ መደብ ዘይብሉ ሰብ ክዕወት ኣይክእልን እዩ። ምኽንያቱ ናበይ ይኸይድ ከም ዘሎ፣ ናበይ ክበጽሕ ከም ዝደሊ ስለ ዘይፈልጥ፣ እቲ ዝበጽሖ ቦታ እውን ኣይክፈልጦን እዩ። ስለዚ እታ ቀዳመይቲ እቶም ኩሎም ዕዉታት ዘለዎም ብተደጋጋሚ እውን ዝመኽሩና እንተላ፣ ንጹር፣ ብጣዕሚ ንጹር ዝኾነ ዕላማ ክንሰርዕ ክንክእል ኣለና። ዕላማ ምስራዕ እቲ ቀዳማይ ንጹርነት ናቱ ኣብ ወረቐት ከነስፍሮ እንተኽኢልና እዩ እቲ ዕላማና ንጹር ክኸውን ዝኽእል። ካልኣይ፣ ዕላማኻ ኣነጺርካ ምጽሓፍካ፣ ሽሙ ጠቒስካ፣ ኣነ ከምዚ ክኸውን እየ፣ ዕላማይ ከምዚ ክኸውን እየ ጥራይ እኹል ኣይኮነን። እቲ ዕላማ ንኣብነት ኣነ ኢንጂነር ክኸውን እየ ወይ ኣነ ዶክተር ክኸውን እየ እንድሕሪ ኮይኑ፣ መቓቕሎ። ዶክተር ምዃን ናይ 16 ዓመታት ስራሕ ወይ ናይ 10 ዓመታት ወይ ናይ ክንደይ ዓመታት ስራሕ እዩ። ስለዚ መቓቕሎ፣ ኣብዛ ዓመት እዚኣ፣ ኣብዚ ወርሒ እዚ፣ ኣብዛ ሰሙን እዚኣ፣ ኣብዚኣ መዓልቲ እዚኣ እንታይ ክገብር ከም ዘለኒ ክትመቓቕሎ ክትክእል ኣለካ። ካልኣይ ድማ ዕላማኻ ስለምንታይ እየ ነዚ ዕላማ እዚ ገይረዮ ክንፈልጥ ኣለና። ስትሮንግ ዋይ ይብልዎ። ኣነ ስለምንታይ እየ ነዚ ዕላማ እዚ፣ እንታይ እቲ ድርኺት ናትካ ኣነጺርካ ክትሰርዖ ኣለካ። ስለዚ ኩሉ ግዜ ብዛዕባ ዕላማታት ክንዛረብ ከለና ስማርት ዕላማታት ዝበሃሉ ኣለዉ። ስማርት ክበሃል ከሎ እዚኣ ስማርት ትብል ቃል ይመቓቕልዋ እዮም። እታ S ስፐሲፊክ ማለት እዩ፣ ንጹር ዝኾነ ዕላማ። M ማለት ሜዠረብል ወይ ከዓ ክዕቀን ዝኽእል ዕላማ ክኸውን ኣለዎ። ካልኣይ ኣቺቨብል፣ ክትበጽሖ ትኽእል፣ ክትጭብጦ ትኽእል ዓይነት ዕላማ ክኸውን ኣለዎ። ከምኡ ሪያሊስቲክ፣ ኣብ ሓቅነት፣ ኣብ ክውንነት ዝተመርኮሰ ክኸውን ኣለዎ። ኣብ መወዳእታ ድማ ገደብ ናይ ግዜ ዘለዎ፣ ታይምሊ ክኸውን ኣለዎ። ኣዘርዋይስ እቲ ትገብሮ ዘለኻ ዕላማ ጀስት ክብጽሓካ ኣይክእልን እዩ። ስለዚ ኩሉ ግዜ ዕላማና ስማርት ክኸውን ኣለዎ። ስፐሲፊክ፣ ሜዠረብል፣ ኣቺቨብል፣ ሪያሊስቲክ ኤንድ ታይምሊ። እዚኣ ኩሉ ግዜ ክንጥቀመላ ኣለና። ዕላማ ምስ ገበርና እንታይ ይመጽእ ድሕሪኡ? ዕላማ ናትካ እንታይ እዩ? ንኣብነት ዕላማ ክንብል ከለና ኸ ኣብ ሓደ ዓውዲ ጥራይ ኣይኮነን። ናይ ጥዕና ዕላማ፣ ናይ ፋሚሊ ዕላማ፣ ናይ ቁጠባ ዕላማ፣ ናይ ትምህርቲ ዕላማ፣ ዝተፈላለዩ ዕላማታት ክህልዉና ይኽእሉ። ምኽንያቱ ሓደ ዕላማ ጥራይ ኣይኮነን። ህይወት ብዙሕ ነገራት ዘማእከለት ስለ ዝኾነት። ስለዚ እቶም ዕላማታት ናትና ብዙሓት ክኾኑ ከለዉ ኣተኩሮና መን እዩ ቀዳምነት ክመጽእ፣ ቅድመ ተኸተል ክህልዎም ክኽእል ኣለዎ። ስለዚ እቶም ቀንዲ ዕዉታት ሰባት ነቲ ዕላማታቶም ምስ ሰርዑ ኣብቶም ቀንዲ ዘገድስዎም እዮም ዝያዳ ሓይሎምን ግዜኦምን ዘጥፍኡ። ኣብቲ ዝያዳ ዘዕውቶም ስለ ዝሰርሑ ድማ ዝያዳ ይዕወቱ። እቶም ዘይዕወቱ ሰባት ግን ኣብ ዘይዕውቶም ብዙሕ ግዜን ጉልበትን ስለ ዝህልኹ ክዕወቱ ኣይክእሉን። ናምበር 2፣ ቁፅሪ 2 ፕሪንስፕል ወይ ዕላማ እንታይ እያ? እዚአን ብፍላይ ኣነ ካብ ልበይ ዝፈትወንን ዘተግብረንን ኢለ ዝኣምነለን ነገራት እየን። ቀዳማይ፣ ሓላፍነት ምውሳድ፣ ናይ ህይወትካ ዘሎ ነገራት ክትቅይሮ ሓላፍነትካ ምዃኑ ምቕባል። ካልኣይ ድማ ስነ ስርዓት ወይ ስነ ምግባር ወይ ዲስፕሊን፣ ነፍስኻ ምግታእ ምኽኣል ማለት እዩ። This is very important. So ኣብ ህይወትና ዘሎ ዓወትን ውድቀትን ምሉእ ሓላፍነት ክንወስደሉ ክንክእል ኣለና። ዕዉታት ተለና ሓላፍነት ናትና ፃዕሪ እዩ ክንብል ኣለና። ውድቀት ወይ ከዓ ሓሚቕና እንተለና ኣነ እየ ክዕርዮ ዝኽእል ዝብል ሙሉእ ሓላፍነት ክንወስድ ኣለና። ዝበዝሐ ሰብ ግን ሓላፍነት ኣይወስድን እዩ። ክስቶ ከምዚ ስለ ዝኾነ እቲ ሲስተም እዩ፣ ከምዚ እዩ፣ ከምዚ እዩ፣ ከምዚ ኮይነ፣ ከምዚ ኮይነ፣ ቀምሽ ኣደይ ሓንኪልኒ ዘምፃልካ ምኽንያት የብሉን። ክሳብ ሓላፍነት ዘይወሰድካ ክትዕርዮ ኣይትኽእልን ኢኻ። ካልእ ውድቀት ወይ ከዓ ጌጋ ከጋጥም ይኽእል እዩ ኣብ ስራሕ። It's very okay. ዕዉታት ሰባት ውድቀት ከጋጥሞም ከሎ እንታይ ዝብል ዕላማ እዮም ዝርእዩ? ኣብ ህይወት ክትቅፅል ከለኻ ክልተ ምርጫ ኣለካ። ወይ ክትዕወት ኢኻ ወይ ድማ ክትመሃር ኢኻ ዝብል ርድኢት እዩ ዘለዎም። ክትወድቕ ኢኻ ዝብል የለን ኣብቲ ናቶም ዲክሽነሪ። ስለዚ ሓድሽ ነገር ተፈቲንካ ክልተ ነገር ኣለውኻ፣ ወይ ክትዕወተላ ኢኻ ወይ ድማ ክትመሃረላ ኢኻ። ስለዚ እንተ ወዲቕካ ኮይንካ ወዲቐ ይብልኒ ዕዉት ሰብ፣ ተማሂረላ እየ ዝብል። ምኽንያቱ ኩሉ ሰብ ክዕወት ተኾይኑ ካብ ጌግኡ ክመሃር ኣለዎ። እቲ ዝዓበየ ትምህርቲ ጌጋ እዩ፣ ውድቀት እዩ። ምኽንያቱ ዓወት ኣይምህረካን እዩ ብዙሕ። ዓወት ብዙሕ ግዜ ወዲቕካ እንተመፂእካ ጥራይ ኢኻ ብሱል ሰብ ዝገብረካ። ስለዚ ካብ ጌጋ ክንሃድም የብልናን። Either you win or you learn እያ እታ ፕሪንስፕል። ካልኣይ፣ strict self discipline is key. ዕዉታት ሰባት ኣዝዩ ፅኑዕ ዝኾነ ነፍሰ ግትኣትን ነፍሰ ምቁፅፃርን ክእለት ኣለዎም። እንታይ ዝብል ፕሪንስፕል ኣለዎም ንዑ ዝነብሩሉ? I will do whatever it takes. ብዘየገድስ ኣብዚኣ ዘለኹዋ ንክዕወት ኩሉ ዘድሊ ክገብር እየ። 15 ሰዓት ከፅንዕ ኣለኒ። Yes, I will do it. ሸውዓተ መዓልቲ ኣብ ሰሙን እንተኾነ of course I will do it. ከምኡ ድማ 360 መዓልቲ እንተኾነ እውን of course I will still do it. ብዘየገድስ እንታይ እዩ ዘድልየኒ ነዚ ትምህርቲ ክውድኦ ክገብሮ እየ ዝብል መንፈስ ክህልወና ኣሎ። ክንድዚ እንተኾይኑ ክገድፎ እየ ኣይብሉን እዮም። ኩሉ ዘድሊ ክገብሮ እየ መታን ክዕወተሉ፣ ክዕወተላ ግድን ኣለኒ፣ መምለሲ ቢንቶ የብለይን ዝብል ፕሪንስፕል ኣለዎም። እዚ ዓይነት ፕሪንስፕል ድማ እዩ ኣብ ህይወት ዝያዳ ክዕውተና ዝኽእል። ስለዚ ዲስፕሊን ልዕሊ ማንም፣ ሓድሽ ነገር፣ ሓድሽ ህይወት፣ ሓድሽ ዕላማ እንተጀሚርካ ብዘይ ዲስፕሊን ናብ ወላ ሓደ ክትበፅሕ ኣይትኽእልን ኢኻ። ምኽንያቱ ጀሚሩ ዝገድፍ ውሑድ ስለ ዘይኮነ። ቲቲ፣ ኣብዚ ከምዚ እዋን ዓሚ ዝገበርናዮ ፕላን ናትኪ ከመይ ነይሩ? ከመይ ሓሊፋ እታ ዓመት? ገምጋም ክትገብሪ ወይ ናትኪ ገምጋማዊ ጸብጻብ ኣብዚ ክትህብና ብትሕትና ይዕድመኪ። መድረኽ ንዓኺ። ኦኬ፣ ራይት። ቴንክ ዩ ጆርጅ። ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ኣለኹም? ሰናይ ክትኮኑ ድማ ናይ ወትሩ ትምኒተይ እዩ። ርሑስ ቅንያት ልደትን ርሑስ ቅንያት ሓድሽ ዓመትን ክገብረና እንዳተመነኹ እየ። ዓሚ ከምዚ እዋን ሰለስተ ነጥብታት ሒዝና ኢና መፂና ነርና። ከምዚ ክብሎ ዝፀንሐ እተን ነጥብታት ከዓኒ ኣብ ዝተፈላለያ ሰለስተ ኮይነንሲ ዝተፈላለያ ዓይነት ፅላታት ዝነበረን እየን ነይረን። ብናተይ ወገን እንድሕር ክሪኣ ኮይነ እታ ዓመት ክልተ ነገር ነይረን፣ ዓበይቲ ነገር ክብለን ንኽእል። እታ ሓንቲ ብዙሕ ናይ ዕብየት፣ ብዙሕ ናይ ስራሕ፣ ብዙሕ ሰሪሐ፣ ብዙሕ እንታይ ዝበሃል ገይረ ዓብየ እውን ክብል ይኽእል እየ። በቲ ሓደ ወገን ከዓ ገለ ገለ ክፋላት እውን ስትረስ ነይርዎ። ብዓብዩ እቲ ናይ ኮሮና ካልኣይ ተወሳኺ ከዓኒ ገለ ገለ ነገራት ከዓ ድጅምሩ ደቋርፁ፣ ድጅምሩ ደቋርፁ ነገራት ነይሮም። ብዓብዩ ከዓ እዚ ሕጂ ኣጋጢሙ ዘሎ ኣብ ኢትዮጵያ፣ ስድራና እውን ኣብኡ ኣለዉ፣ ክሳብ ሕጂ እውን ደሃይ የብልናን። ንሱታት ቁሩብ ክበድ ነይርዎ። በቲ ሓደ ወገን እንድሕር ክሪኦ ኮይነ ግን በቲ ዝዓበየ ዕብየት ክብሎ ይኽእል። ናይ ዕብየት እቲ ደውፃናዮ ፕላንሲ ናይ ብሓቂ ብዓቕመይ ካብቲ ዝሓለፈ ዝያዳ ዝሰራሕኩሉ ኮይኑ ይስማዓኒ ማለት እዩ። በዚኣ ክምልሰልካ ፈቱ። ያ፣ ኣይ ቲንክ እታ ዝሓለፈት ዓመት፣ ዝሓለፈት ዘይኮነ እዚኣ ዘለናዮ ዓመት ኣብ ምሕላፋ ቀሪባ ዘላ፣ ገለ ካብተን ኣዝየን በዳህቲ ዓመታት ኣብ ህይወተይ እውን ክብለ ንኽእል። ብፍላይ ድማ ኣብ ስደት ካብ ዝመፅእ ገለ ካብተን ኣዝየን በዳህቲ ዓመታት እያ ነይራ። ከምዚ እዋን ዓሚ ፕላን ከነውፅእ ከለና ኣዝዩ ቀሊል ህይወት ኢና ተጸቢና ነርና። ኣዝዩ ጥዑም፣ ምኽንያቱ ኩሉ ነገራት ኣብ 2019 ብዙሕ ጽቡቕ ነይሩ። ን2020 ድማ ብፍላይ ቁጠባ ናይ ዓለም ብፖዚቲቭ እዩ ዝጥምቶ ነይሩ። ከምዚ ናይ ሎሚ ኮሮና፣ ዋላ ኮሮና ሽዑ እውን ተበጊሱ እንዲ ነይሩ፣ ግን ከምዚ ናይ ሎሚ ክኸውን ኢሉ ዝገመተ ሰብ ግን ኣይነበረን ክበሃል ይኽእል። ገለ ነይሮም ክኾኑ ይኽእሉ፣ ንሕና ኮታስ ከምኡ ኣይነበርናን። ስለዚ እቲ ዓመት ናብ ብዙሕ ዳይሬክሽንስ ክትቅይረና ክኢላ። ኣነ ኩሉ ግዜ ካብቲ ዝመፀ ነገራት ኣወንታዊ ቪው ክህልወኒ እየ ዝደሊ። ስለዚ እታ ዓመት እቲኣ ዋላ እኳ ከምቲ ፕላን ዝገበርናዮን ዝወጠናዮን ኣይኮነን፣ ይኹን ደኣ እምበር ነቲ ዘሎ ኩነታት ግን ንስኻ እውን ምስኡ ተዓጻጺፍካ ዝበለጸ ካብቲ መድረኽ ክትወስድ ትፍትነሉ ግዜ እውን ነይሩ። ስለዚ ካብታ ዝመጸትላ ጀሚርና ሞር ንህዝብና ኣብ ምንቃሕ፣ ንህዝብና ኣብ ምብርባር፣ ሞራል ኣብ ምሃብ ዓቢ ተራ ብዓቕምና ማለት እዩ ብዙሕ ስራሕ ምስ ቲቲ እውን ክንሰርሕ ክኢልና። ስለዚ ከም ፋሚሊ ብዙሕ ሓበራዊ ስራሕ ክንሰርሓሉ ዝኸኣልና ዓመት እውን ክንብሎ ንኽእል ኢና። ከምኡ እውን ሪሊ ኣብቲ ናትና ውልቃዊ ህይወትና እውን ክትሪኦ ከለኻ ኣነ ብፍላይ ኣብዚ ዓመት እዚ ምስ ነብሰይ ዝያዳ ዝምድና ዝፈጠርኩሉ፣ ዝያዳ ግዜ ንነብሰይ ክህብ፣ ካብ ደገ ምስ ሰባት ምስ ገለ ጥራይ ዘይኮነስ ኣብ ብሕተይ ሓጎሰይ ካብ ውሽጠይን ካብ ገዛይን ካብቲ ናተይ ህይወትን ካብ ሓዳረይን ክኸውን ከም ዘለዎ ጥራይ ኣተኲረ ዝሰራሕኩሉ ዓመት እዩ ክብል እኽእል። ምስ ቲቲ ማለት እዩ። ዝያዳ ዝበዝሐ ግዜ በይንና ኢና ነርና፣ ኩሉ ሰብ ማለት እዩ። ብሰንኪ እቲ ሎክዳውን ብተደጋጋሚ ኣብ በይንና ኣብ ብሕትና ክንነብር ስለ ዝተገደድና ነቲ ግዴታ ናብ ዝበለጸ ነገር ንኽንቅይሮ። ምኽንያቱ ኩሉ ግዜ ኣብ ሓዳርካን ኣብ ገዛኻን ኣብ ነብስኻን ኢኻ ትነብር። ምስኡ ጽቡቕ ዝኾነ ዝምድና እንተዘይፈጢርካ ድማ ህይወት ክሳብ ክንደይ በዳሂት ክትከውን ከም ትኽእል፣ ዝያዳ ኣብ ጥዕናዊ ኣካይዳና ቲቲ ክትገልጸልና ትኽእል። ብዙሕ ነገራት እውን ኣብዚ ዓመት ክንገብር ክኢልና ይብል ኣነ። ያ፣ ብዛዕባ ጥዕናና ክንዛረብ እንድሕር ኮይና ብጣዕሚ ብፍላይ ኣብ ኣመጋግባና፣ ካብ ቀደም ምናልባት ኣብ ኣመጋግባ ሕጂ ኣብ 2018 ዝያዳ ይሰርሓሉ ነይረ እንዴ፣ ኣብዛ ዓመት እዚኣ ግን ብፍሉይ ዝሰራሕኩሉ ኮይኑ፣ ብዙሕ ሰሪሐሉ ይብል። ምኽንያቱ ኣብቲ ሽዑ እውን ዝበልናዮ ብዙሕ ነገራት ተዛሪብና ነርና፣ ብዛዕባ ኣሕምልቲ ክንበልዕ ከም ዘለና፣ ጥረታት ክንበልዕ ከም ዘለና፣ ፍረታት እውን ከምኡ ክንበልዕ ከም ዘለና ብዙሕ ሰሪሕና። ኣብ ኣደቃቕሳና ንባዕሉ ብዙሕ ነገራት ቀይርና። እንደገና ስፖርት፣ ከምዚ ምሻሎ ብስነ ስርዓት ከም ቀደም ሕጂ ዋላ ንሰርሕ እንተነበርና ከምዚ ናይ ሎሚ ዓመት ግን ኣይነበረን። ምኽንያቱ ብፍሉይ ንኣብነት ተጨኒቕካ እንድሕር ኣለኻሲ ኣብቲ ጭንቀት እንድሕር ውዒልካ መሊስካ ኢኻ ትሓምም፣ ኣይተምፅኦን ኢኻ፣ ለውጢ ክተምፅእ ኣይትኽእልን ኢኻ። ብፍላይ ዘጨንቐናስ ክንልውጦ ዘይንኽእል ሽግራት ኣለና ንፈልጥ ኢና ኩላና ማለት እዩ። ብምንታይ ኢኻ ትልውጦ ነዚ ተልካ? ንኣብነት ኣነ ብጣዕሚ እንድሕር ስትረስ ገይርለይ ገለ ትስእ ኢለ መፅየ ናብዛ ሳሎን መፅየ ስፖርት እየ ዝሰርሕ። 30 ደቂቕ ድኽም ኢለ ርሂፀ ቁሩብ ትንፋስ ኢኻ ትረክብ። ኢቭን ሜዲቴሽን ንኣብነት፣ ሜዲቴሽን ከዓ 10 ደቂቕ ምስ ነብስኻ በቃ እንታይ ድበሃል ትገብር፣ ምስ ነብስኻ ዝተዕልል፣ በቃ ነብስኻ ዝተፈልጣ ኣበይ ኣለኹ ኢልካ እንታይ ድበሃል ትገብር። እንደገና ከምዚ ክትብሎ ዝፀናሕካ ከዓኒ ኣብ ኣደቃቕሳ ከዓ ንባዕሉ መዓስ ትድቅስ መዓስ ትትስእ እንታይ ክትገብር ከም ዘለካ ብዙሕ ፕላናት ጌርናሉ። ኣብዚ ከዓ ብዙሕ ሰሪሕናሉ። ብፍላይ ኣብ ኣመጋግባይ ኣነ ንኣብነት ብዛዕባ ጥዕናይ ክዛረብ ተኮይነ ካብተን ቁሩብ ደሸግራኒ ናይ ጥዕና ፀገማት ቁሩብ እንታይ ድበሃል ነይርኒ እንድዩ። ኣብ ኣመጋግባይ ግን ልክዕ ኣመጋግባይ ምስ ቀየርኩ ብዙሕ ኣብ ጥዕናይ ብዙሕ ለውጥታት፣ ብዙሕ ናይ ጥዕና በቃ ፊት በቃ ኮይነ ሕማም ድበሃል ካብ ዘይሕዘንስ ነዊሕ ኮይኑ ኣሎ። ምክንያቱ እቲ ኣመጋግባኻ እውን ኣብ ጥዕናኻሲ ተራ ኣለዎ ክብል እፈቱ። እዚኣ ምልሰልካ። Yeah, absolutely. So ብሓፈሻ ዋላ ከም ስድራ እውን ኣነ ንባዕለይ ኣብ ኣመጋግባ ዘይግደስ ሰብ እየ ነይረ ቀደም። ዋላ እናፈለጥኩ ከለኹ ብዙሕ ተገዳስነት ኣይነበረንን። ብስሩዕ ዘይምምጋብ፣ መኣዛታት ናይ ምግቢ ኢንክሉድ ክትገብር ዘይምፍታን፣ ዝረኸብካዮ ስቕ ኢልካ ብዘይተገዳስነት ምብላዕ። ኣብዚ ዓመት እዚ ግን እቲ ናይ ኮሮና ጽልዋ እውን ስለ ዝነበረ ሞር ክንጥንቀቕ ስለ ዝነበረና ብስርዓት እንታይ ንበልዕ ኣለና፣ እንታይ እንታይ መኣዛታት ኣለዎ ብዙሕ ክንከታተል ጀሚርና። የስ፣ ብዙሕ ነገር ዝተረፈና ከም ዘለዎ ንፈልጥ ኢና። ግን ኣብቲ ኣብ ህይወተይ ንዓይ ክሳብ ሎሚ እቲ ዝበለጸ ፕሮግራም ናይ መግቢ፣ ብዙሕ ወጻኢታት ዘይብሉ ብስርዓት ኣስቤዛ ጌርካ ኣብ ገዛኻ፣ ደገ ምውጻእ ብዙሕ ስለ ዘይነበረ ኣብ ገዛኻ፣ ታንክስ ቱ ናይ ቲቲ ፍሉይ ክእለት ናይ ምኽሻንን ናይ ምቅንባርን ድማ ብዙሕ ኣብ ጥዕናና ዓቢ ለውጢ ኣምጺእና ክንከውን፣ ልዕሊ ኩሉ ኣብቲ ልምድታት ናይ ኣመጋግባና ዓቢ ፖዚቲቭ ነገር ክንገብር ክኢልና ኢና። ብዙሕ ዓይነት መግብታት ብቕልል ዝበለ ኢንፋክት ካብ ዝወሓደ ስጋ ኮንሱም ዘጥፋእናሉ ዓመት እውን ኮይኑ ይስምዓኒ። ምኽንያቱ ናይ ስጋ ይኹን ናይ ካልእ ብዙሕ ኣጉዲልና ኣብ ኣሕምልቲ ዘተኮረ ዳይት፣ ሳላቴቲ ብዙሕ ኣብኡ ተዓዊትና ክንብል ንኽእል። ኣብ ስፖርት ከምኡ፣ ካብ ቀደም እውን ስፖርት ገባሪ እየ ነይረ። ኣነ ግን ብዲስፕሊን ካብ ገዛ ኣይትውፅኡ ምስ ተባሃልና ሞር ኣብ ገዛ ዘተኮረ ስፖርት ኣብ ምግባር፣ ደገ ወፂኻ ዎክ ኣብ ምግባር፣ እዚ ከም ብዲስፕሊን ብስርዓት ክንገብሮ ነዚ ዓመት ስለ ዝገበርናዮ፣ የስ ካብኡ ንላዕሊ ክግበር ይኽእል ነይሩ፣ ግን ብመጠኑ ግን ኣዝዩ ዘሐጉስ ውፅኢት እውን ተራእዩሉ ክንብል ንኽእል። እቲ ሳልሰይቲ ነጥቢ ልዕሊ ኩሉ ዝሰራሕናላ ድማ ኣብ ዕቤት፣ ውልቃዊ ዕቤት፣ ኣብዚኣ ቲቲ ናትኪ ርእይቶ ቁሩብ ትለይ ከመይ ነይሩ ኣብ ዕቤት ክንሪኦ ከለና ናይዛ ዓመት ናይዛ 2020 ጉዕዞ? እወ፣ ጽብቕቲ ሕቶ እያ። ዕቤት ብዙሕ ነገራት ኣሎ። ብፍላይ ኣነ ሕጂ ቀደም ኣብቲ ናይ ኦንላይን ቢዝነስ ይሸይጥ ነይረ፣ ይሰርሕ ነይረ። እዛ ዓመት እዚኣ ግን ፍልይቲ ነይራ፣ ምኽንያቱ ብናተይ ዌብሳይት ሰሪሐ፣ ብናተይ ሽም፣ ናተይ ብራንድ ገይረ ክሰርሕ ምስ ጀመርኩ ዝያዳ ሞር ሞቲቬት ረኺበ፣ ዝያዳ ክሰርሕ ከም ዘለኒ፣ ዝያዳ ክፈልጥ ከም ዘለኒ፣ ዝያዳ ከዓኒ ንዕኡ ነቲ ቢዝነስ ዝጠቕመኒ ነገራት ከንብብ ከም ዘለኒ፣ ከጽንዕ ከም ዘለኒ ተገንዚበ ማለት እዩ። ናተይ ዌብሳይት ገይረ ኣለኹ። እንድሕር ምናልባት ተጠቒምኩም ከዓ ኣብ ታሕቲ ሊንክ ክገድፈልኩም እየ። ካልእ ከዓኒ ዝተፈላለየ ዓይነት መጽሓፍቲ ከንብብ እንታይ ዝበሃል ገይረ፣ ፕላን ገይረ፣ እንታይ ከንብብ ኣለኒ ሎማዓንቲ፣ እንታይ ክብል ኣለኒ፣ ክንደይ ከንብብ ኣለኒ ኢለ ነዚ እውን ፕላን ገይረ፣ ብትግርኛን ብኢንግሊሽን ማለት እዩ። እቲ ካልእ ከዓኒ ትምህርትታት ከዓ ዝተፈላለየ ዓይነት ኮርሳት ወሲደ፣ ዝተፈላለየ ዓይነት ትምህርትታት ወሲደ፣ ብጣዕሚ ሞር ኣብቲ ትምህርቲ ከተኩር ከለኹ እዩ ዝያዳ ሓጎስን ይዓቢ ከም ዘለኹ ነገራተይ ክቕየር እንከሎ፣ ወላ ኣተሓሳስባኻ ናትካ ማይንድሰት ሲ ናይ ግድን ከምቲ ናይ ቀደም ኣይኮንካ ክትነብር። ብዙሕ ግዜ ሎሚ ከምዚ ኣለኻ፣ ጽባሕ ከዓ ካልእ ኢኻ ክትቅየር። ኣብኡ ከዓ ብዙሕ ዝሰራሕኩ ሰሪሐሉ ኣለኹ። ንዓይ እውን ብዙሕ ዕግበት ዝስምዓኒ ከም ዝሰራሕኩሉ ዝርድኣኒ ማለት እዩ። ነዚአን ከም ዝገበርኩ ካብኡ ንላዕሊ እውን ክሰርሕ ተስፋታት ኣለኒ ማለት እዩ። ያ፣ ብጣዕሚ ጽቡቕ። ኩሉ ግዜ ሓረስታይ ሓሪሱ ምስ ወድአ ኣብ ቀውዒ ዝሓለፎ ዓመት ገምጋም ይገብር እዩ። ንዝመጽእ ዓመት ከኣ መደባቱ ዝሕንጽጸሉ ግዜ እውን እዩ። ስለዚ 2021 ንዓና ብሓፈሻ እዚ ቻነል እዚ ኸኣ ብፍላይ ዓቢ ስራሕ ዝሰርሓላ ብዙሕ ለውጢ ዝገበረላ ዓመት እያ። ንስኻትኩም እውን ተኸታተልቲ ናይዚ ቻነል ነዛ ቪድዮ እውን ትርእዩ ዘለኹም ክንዲ ምንታይ ኣብዚ ዓመት እዚኣ ለውጢ ጌርና ከም ዘለና ዘረባ ዘድልዮ ኣይኮነን። እዚ ኸኣ ብዝተፈላለየ መንገዲ፣ ብጽሑፋት፣ ብግጥሚ፣ ብስእሊ፣ ብዝተፈላለየ ኣብቲ ኮሜንት፣ ብደርፍታት፣ ብዝተፈላለየ መንገዲ እዩ ዝመጸኒ። ስለዚ ኣብዚ ቻነል እዚ ክንዲ ምንታይ ሰብ ተቐይሩ ከም ዘሎ፣ ክንዲ ምንታይ ሰባት ዓብዮም ከም ዘለዉ፣ እቲ ቀደም ኣነ እየ ዘተባብዕ ነይረ። ሕጂ ግን ብዙሕ ካብ ተኸታታሊ ናተይ መጺኡ ከተባብዓኒ፣ ክሳብ ክንደይ በዚ ቻነል በቲ ኣነ ዝብሎ ተለዊጦም ሲ ንዓይ ከማን ዝልውጡኒ ሰባት ከም ዘለዉ ክሕብር ይደሊ ማለት እዩ። ስፖርት እንድሕር ኢልና ኣብዚ ቀረባ ጥራይ ሓደ ሃለቃ ምሳይ ተራኺቡ ነይሩ ካብ ስዊድን። ንሱ ከም ዝገለጸኒ ቀደም ሓፋር ብዙሕ ግዜ ዝስከፍ ዝነበረ ኣብዚ ሕጂ እዋን ገለ ካብቲ ብስፖርትን ብጽቡቕ ኣነባብራን እቲ ዝበለጸ ኣብነት ክኸውን ከም ዝኸኣለ በቲ መንፈሳዊ ጥራይ ዘይኮነስ ኣካላትካ ብምክንኻን ብፍልጠት ከምኡ እውን ምስቶም ምስኡ ዝነብሩ ዘለዉ ስዊድናውያን ብዘርእዮ ዘሎ ለውጢ ብምሉኣቶም ክግረሙ ከም ዝጀመሩ ገሊጹለይ። እዚ ኸኣ መጀመርያ ኣይኮነን። ብዙሓት ሰባት ኣብ ህይወቶም ኣብ ኩሉ ገጻት ናይ ህይወት ዝርከቡ ብዙሕ ለውጢ ይገብሩ ከም ዘለዉ ይርኢ ኣለኹ። እቲ ትሕዝቶ ኣብዚ ቻነል ዝመጽእ መቸም ንኹሉ መዳያት ናይ ህይወት ዝተንከፈ እዩ። ምኽንያቱ ህይወትና ብቁጠባ፣ ብገንዘብ፣ ብገለ ጥራይ ዝቖመ ኣይኮነን። ብኹሉ፣ ብሓዳር፣ ብኮሚኒኬሽን፣ ብንቅሓት፣ ናብ ኩሉ ደረጃ ናይ ህይወት ጥዕና፣ ጥዑይ ኣነባብራ፣ ኣካላትካ ምፍላጥ፣ ነብስኻ ምፍታሽ፣ ንኹሉ ዝትንክፍ ትሕዝቶ ኢና ንቕርብ። እዚ ቻነል እዚ ድማ ብዘይ ቃል ዓለም ገለ ካብቶም ዝዓበዩ ቻነላት ናይ ሕብረተሰብና ክኸውን ኣብቂዕኩማ ኢኹም። ነፍሲ ወከፍ ኣብዚ ቻነል እዚ ዝከታተል፣ ሓሳብ ዝህብ፣ ዘተባብዕ፣ ዝመሃር፣ ዝዓቢ፣ ንባዕሉ ኮይኑ ንኻልኦት ኣርኣያ ብምዃን ዝሕግዝ እውን። የስ፣ ዝሕግዝ እውን። ብፍላይ ኣብዚ ቻነል እዚ ሲ ረኣይዎ፣ ንዑ ስምዕዎ ጥራይ ትብሎ ኣይኮነን። ህይወትኩም ሪኦም እዮም ዝያዳ ነዚ ቻነል ዝፈትውዎ። ሓደ ሰብ ዝበለኒ ኸኣ ተገርም ማለት እዩ። ነዛ ቻነል እዚኣ ሼር ስለ ዝገበርክዎም ብፍሉይ ዝዝክሩንን ዝፈትውንን ሰባት ኣለዉ ኢልኒ። ስለዚ እቲ ትሕዝቶ ናብኦም ከብፅሕ ስለ ዝኸኣለ፣ እቶም ሰባት ብኡ ከዓ ክቕየሩን ክዓብዩን ስለ ዝጀመሩ ብፍሉይ ከመስግኑኒ ክኢሎም የመስግኑኒ ኢሉ። ስለዚ እቶም ነዚ ቻነል እዚ ከም መዓልታዊ መፅሓፍኩም፣ ላይብረሪ ናትኩም፣ ናይ ዕቤት ማዕከን ተጠቂምኩም ትዓብዩሉ ዘለኹም፣ ኣነ ጥራይ ኣይኮንኩን ዝዓቢ ዘለኹ፣ ንስኻትኩም እውን ብሓደ። ብርግፅ ንዓይ እዚ ጉዕዞ ኣብዚ ዝገብሮ ዘለኹ ፈንደሜንታል ቀይሩኒ እዩ። እቲ ጉዕዞ ህይወተይ፣ ኩሉ እቲ ዝገብሮ ኣብ ህይወተይ ክንፀባረቕ ስለ ዝደልዮ፣ መጀመርያ ኣንቢበ ፈሊጠ ኣብ ህይወተይ ተበግሶታት እናወሰድኩ ከለኹ ናባኹም ሸር ገብሮ፣ ንዓኹም ክብል ከለኹ ኸዓ ዝያዳ ሓላፍነት ስለ ዘሰክመኒ፣ መሊሰ ነቲ ዝጀመርክዎ ንክቕፅሎ የተባብዓኒ፣ ሓላፍነት እውን ይህበኒ። ዓሚ ከምዚ እዋን እንታይ ንብል ነርና? ኣበርቲዕና ንክንሰርሕ ኢልና ቃል ንኣቱ ነርና። ብርግፅ ድማ ኣብዚ ቻነል እዚ ኣበርቲዐ ሰሪሐ ብዙሕ ስራሓት፣ ብዙሕ ሓሳባት፣ ብዙሕ ምኽሪ ንብዝተፈላለየ ኩነታት ኣብ ንሓዝነሉ ዘፀናንዕ፣ ኣብ ንረጋግኣሉ ንቕድሚት ንክንደፍእ፣ ኣተሓሳስባና ንክሰፍሕ፣ ፍልጠት መበገሲ ናይ ኩሉ ክኾነና፣ እቲ ቀዳማይ ድርዕናትና ፍልጠት ንክኸውን ብዙሕ ተሰሪሑ ጥራይ ዘይኮነ፣ ብዙሓት ካብኡ ክትዓብዩ ክኢልኩም። ልዕሊ ኩሉ ድማ ኣብ ቁጠባኹም ብዙሓት ሰባት እዚ ዓመት እዚ ተማሂርኩም ስቶክ ማርኬት ኢንቨስት ዝገበርኩም፣ ተማሂርኩም ቢዝነስ ዝጀመርኩም ኣዚኹም ብዙሓት ኢኹም ኣብዚ ዓመት እዚ። ስለዚ ብመልክዕ እዚ እቲ ፅልዋ ንፈጥሮ ዘለና ምናልባት ኣብ ሚልዮናት ኣይንብልን ኢና። ኣነ ግን ኣየገድሰንን ሚልዮናት። ሓደ ሰብ፣ 10 ሰብ፣ 100 ሰባት ተተለዊጦም እኹል ትሩፍ እዩ። ምኽንያቱ መሰረታዊ ለውጢ ዝገብሩ ደኣ እምበር ትንክፍ ምንክፍ ዝገብሩ ሰባት ስለ ዘየድልዩና። ብሓፈሻ ሓንቲ ኣዝያ ብዙሕ ፃዕሪ ዝነበራ ዓመት፣ የግዳስ ብዙሕ ምህርቲ ዘፍረየት ዓመት ክብላ ይኽእል ብናተይ ርድኢት። እዚ ኸዓ እቲ ኩሉ ፀገማት ዝነበራ ኣብዚ ዓመት እዚ ረሲዕና ኣይኮናን። በዳሂት ዓመት እውን እያ ነይራ፣ ግን ኩሉ ግዜ ኣብ መወዳእታ ሃይ ኖት ኤንዲንግ ይብሉ፣ በቲ ዝበለፀ ክንውድኦ፣ ምኽንያቱ ኤነርጂ ክኾነና ንዝመፅእ። ነዋሕ መልሲ ይበክል ኣለኹ። ብርግፅ፣ ብርግፅ ከምዚ ክትብሎ ዝፀናሕካዩ፣ ኣነ እውን ብናተይ ክትሓተኒ እኮ ክፅበየካ ፀኒሐ ዳርጋ ጥራይ። ያ፣ ናትካ። ሶሪ፣ ሶሪ፣ ነዊሕ እንደ ተዛሪበ ኮይነ። It's okay። ኣነ ሓቂ ዘረባ ብዙሕ ኣብ ቪድዮ መፅአ ኣብዚ ዩቱብ ብዙሕ ቪድዮ ኣይሰራሕኩን። ብርግፅ ዝተወሰነ ቪድዮታት እየ ሰሪሐ። ብውሽጢ ግን ብሓቂ እዛ ዓመት እዚኣ ምስ ብዙሓት ተምሃሮ ኣብ ዩቱብ ዝመሃሩ፣ በቲ ፕራይቨት ትምህርቲ ዝመሃሩ ሰባት ምስ ብዙሓት ተራኺበ፣ ኣዝዮም ንፉዓት፣ ኣዝዮም ብሉፃት፣ ብዙሕ ነገር ካብኦም ተማሂረ። ሰባት ሲ ናይ ብሓቂ ኣሚኖምኻ ገዛኻ መፅዩ ድኳሕኳሓካ ሓገዝ ደለየ ሰብ ሲ ማዕፆኻ ክተርሕወሉ ኣለካ። ብርግፅ ኣነ ከዓኒ ስጋዕ ክንዱ ንዑ ብቕዕቲ ወይ ንዑ ንፍዕቲ ኢለን ነብሰይ ይሓስባን እየ ነይረ፣ ግን ንብዙሓት ሰባት ኣብቲ ትምህርቲ ገለገለ ሓገዛት ስለ ዝሓገዝኩ፣ ገለገለ ምኽርታት፣ ገለገለ ነገራት ምስ ደቂ ኣንስትዮ፣ ብፍላይ ምስ ደቂ ኣንስትዮ ማለት እዩ። ኣብ ህይወትና ሲ ብዙሕ ነገራት ኢና ዘይንፈልጦ ነገር ኣሎ። ኣነ ካብአን እመሃር፣ ንሳተን ከኣ ካባይ ይመሃራ። ኣዝያ ፍልይቲ ዓመት እያ ብጣዕሚ። ዋላ በቲ ስራሓት በቲ ነገራት ብውሽጢ ኮይንካ ትሰርሖም ነገራት ኣዝዮም ፍሉይ ዓይነት ስራሓት እዮም ዘለዉ። ካብቲ ዝሓለፈ ዓመት ፕላን ዘውፃእናዮ ዝተፈለየ ዓይነት ፕላን ኮይንና እዩ። ብጣዕሚ ፅብቕቲ ዓመት እያ። ግን ጎኒ ጎኒ ከዓኒ ኣዝዩ በዳሂ ዓመት እዩ ነይሩ። ብፍላይ ንሕና ከም ንሪኦ ዘለና ንኣሽቱ ኣሕዋትና ኣብ ኲናት ኣትዮም፣ ምስ ሓድሕዶም ኣሕዋት ንኣሕዋት፣ ኣነ ሓወይ ንእሽተይ ሓወይ ኣሎ ኣብኡ፣ ሓድሕዶም እንታይ ዝበሃል ዝገብርሉ ዓመት እዩ ዘሎ። ኣዝዩ ኣሰካፊ ዓመት እያ ከዓ ነይራ ጎኒ ጎኑ ማለት እዩ። ግን እንታይ እዩ፣ ሓጎስ ኣሎ፣ ጎኒ ጎኒ ሓጎስ ከዓ ሓዘን ኣሎ። ስለዚ መካይድቲ ስለ ዝኾና ነቲ ሓዘንና ፅቕጥ ኣቢልና ነቲ ሓጎስና ከዓ ኣበርትዕ ኣቢልና እንድሕር ሰሪሕናሉ ዝያዳ ዕዉት ዓመት ኮይንልና እየ ዝብል። ብውልቅኻ ኸ ዝገበርካዮም ነገራት እንታይ ኣለዉ? ኣብዛ ዓመት እዚኣ ፕላን ጌርካዮም ኣብ 2021፣ ኣብዚኣ ዓመት እዚኣ ዝሰራሕካዮም ስራሓት ኣብቲ 2020 ፕላን ዝገበርካዮም ኣብ 2021 እዚኣቶም ሲ ካብቲ ዝሓሰብክዎ እውን ሰሪሐዮም እየ ትብሎም ነገራት ብውልቅኻ ተለዉ? ያ፣ ብሓፈሻ ከም ዝበልክዮ ቲቲና፣ እቲ እቲ ስራሕና ኣዝዩ ስለ ዝዓበየ እዚ ዓመት እዚ ካብቲ ቪድዮ ዝያዳ ኣብ ድሕሪ መጋረጃ ኮይነ ትሕግዝ ፀኒሓ። ጎንእሱ ጥራይ ዘይኮነ ኸዓ ከም ዕብይ ክትብል እናኸድካ ከለኻ ብዙሕ ውልቃዊ ፀገማት ብዩቱብ ክምለስ ዘይክእል ብዙሕ ስለ ዝመፅእ፣ ምስቲ ዘለና ሕፅረታት ናይ ግዜ ድማ ቲቲና ብዙሕ ግዜ ንውልቃዊ ፀገማት ናይ ሰባት ኣብ ምሕጋዝ፣ ከም ጓል ኣንስተይቲ ናይ ምስማዕ ናይ ምሕጋዝ ፍሉይ ህያብ እውን ስለ ዘለዋ ንብዙሓት ደቂ ኣንስትዮ፣ ብፍላይ ንደቂ ኣንስትዮ ብዙሕ ሓጊዛ እያ ብዘይ ቃል ዓለም። ኣነ ዝያዳ ብሓፈሻ እየ ክሕግዝ ዝፍትን፣ ብግሊ እኳ ግዜ የብለይን ሓቂ ሓይሽ፣ ዝሕግዞ ኣለኒ፣ ተምሃሮ ኣለውኒ። ምስ ከምኡ እቲ ዝያዳ ነቲ ብዙሕ ተፀጊሙ ንዝመፅእ ሓጋዚት ዋላ ኣብቲ ንገብሮ እውን ብዙሕ ኣበርክቶ ኣለዋ። እዛ ቪድዮ ብምልኣ እውን ብዛዕባ ክንዛረብ ንኽእል ኢና። ብሓፈሻ ግን እንታይ ክንብል ደሊ፣ እዚ ዓመት እዚ ጸብጺብካ ዘይውዳእ ብዙሕ ጸጋታት ዘጋጠመና ዓመት ኮይኑ እዩ ዝስምዓኒ። ሕጂ ብዙሕ እዝን እትን ክንብል ኣይንኽእል ኢና። እቲ ፕላን ናትና ኩሉ ንሕብረተሰብና ብዝበለጸ ንምግልጋል ከመይ ጌርና ነቲ ሰብ ካብ ሓሳብ ናብ ተግባር ከም ዝቕየር ንገብሮ። መወዳእታ ግን ካብቲ ኩሉ ሓንቲ ፍልይቲ ተዘካሪት ነዚ ዓመት ዝገብራ ቀዳመይቲ መጽሓፍና ክንጽሕፍ ብምብቃዕና፣ እዛ መጽሓፍ እዚኣ እውን ኣብ ዝሓለፈ ነጊረኩም ነይረ። ቲቲ ዓቢ ኣበርክቶ ነይርዋ። ስቲል ኣብ ምዝርጋሕ ናታ እውን ቲቲያ ትሰርሖ ዘላ ብዘይቃልዓለም። ስለዚ እቲ ሃይላይት ክንብሎ ንኽእል እዛ መጽሓፍ ክትከውን ከላ፣ ብዝያዳ ብፍሉይ ነዚ ዓመት ዝዘክራ ግን ስቶክ ማርኬት ጽቡቕ ኢለ ብዙሕ ይመክር ነይረ። ብተግባር ብዙሓት ሰባት ክሕግዝ ክኢለ ጥራይ ዘይኮንኩስ ብተግባር ርኡይ ለውጢ ዝገበሩ ሰባት እውን ርእየ ማለት እዩ። ኣብቲ ዝሓመቐ ግዜ እውን ትብዓት ወሲዶም ብምእታው ዝበለጸ ውፅኢት ከምፅኡ ክኢሎም። ኣብ ቢዝነስ እውን እንተኾኑ ብዙሓት፣ ንኣብነት እዚኣ እዚ ጎልፎ ሰዲድልና ዘሎ ኣዶናይ፣ ሊንክ ናቱ ክንገድፈልኩም ኢና። ኦንላይን ቢዝነስ ምሳና ተማሂሩ ዕዉት ቢዝነስ ዝመርሕ ዘሎ ሰብ እዩ። ስለዚ ንዓና እውን ከም ህያብ ነዚ ሰዲድልና ቴንክ ዩ ክንብሎ ንደሊ። ብሓፈሻ ግን ናይ ብሓቂ ብዙሕ ጸጋታት ዝነበሮ ዓመት፣ ኣብ ኩሉ ደረጃ ብዙሕ ዓይነት ፕሮግራማት ሰሪዕና ናብ ህዝቢ ዝቐረብናሉ፣ ዝተፈላለየ ኮርሳት ዘዳለናሉ፣ ምስ ብዙሓት ንፉዓት ሓቢረ ክሰርሓሉ ዝኸኣልኩ፣ ነቲ ፋሕፋሕ ዝበለ ትምህርቲ ስትራክቸር ካሪክለም ብምግባር ሰባት ብቐሊሉ ነቲ ዝጎድሎም ፍልጠት ወሲዶም ናብ ዓወት ዝግስግስሉ ዝገበርናሉ፣ እሞ ኸዓ ንዑ ተጠቂሞም ብዙሓት ክቕየሩን ክዓብዩን ህይወቶም ከስተኻኽሉን ዝረኣናሉ ዓመት እውን ስለ ዝኾነ፣ ብፍሉይ ኣብ ውልቃዊ ስራሕና፣ ኣብ ናተይ ድማ ብፍላይ ክዛረብ ከለኹ amazing year። Just እቲ ዝተገበረ ስራሓት ንበይኑ ከማን ሊስት ጌርካ ክውዳእ ኣይክእልን እዩ። ኣዝዩ ብዙሕ ስራሓት እዩ ተሰሪሑ እዚ ዓመት እዚ። So ስቲል ዕለት 31 ነዛ ቪድዮ ንገብር ኣለና። ክፋል ናይቲ ዓመት ሓንቲ መዓልቲ እውን ሉዝ ኣይገበርናላን ክንብል ንኽእል። እዚኣ ግን ሪሊ ንበይንና ጥራይ ኣይኮነስ ብዙሓት ምሳና ክዓብዩ ብምኽኣሎም ድርብ ዕብየት ዝገበርናሉ እዩ። እዚ ክበሃል ከሎ እቲ ህዝብና ኣብ ኩሉ መዳያቱ ዝወርዶ፣ ኣብ ሊብያ ይኹን ኣብ ኢትዮጵያ፣ ኣብ ኤርትራ፣ ኩሉ ዓለም ዝወርዶ ዘሎ ብድሆታት ዕሽሽ ኢልና ከይድና ኣይንብልን ኢና። ኣብ ዝብከየሉ ምስ ህዝብና በኺና፣ ኣብ ዝሕዘነሉ ሓዚንና፣ ኣብ ምጽንናዕ ዘድልየሉ ኣጸናኒዕና፣ ኣብ ምጥቃዕ ኣብ ዘድልየሉ ፍሉይ ስራሓት ናይ ህዝብና ዝተራእየሉ እጃምና ኣበርኪትና። ስለዚ ኣብ ኩሉ መዳይ ናይቲ ህዝቢ ከም ክፋል ናቱ እቲ ቅኑዕ እዩ ዝበልናዮ፣ እቲ ትኽክል እዩ ዝበልናዮ ካብ ምቕራብ ኣይሓመቕናን። ኦፍኮርስ ብዙሕ ሕፅረታት ኣለና፣ ግን ሕፅረታት ግን ክፋል ናይ ህይወት ምዃኖም ኢና ንፈልጥ። እቲ ንኽእሎ ድማ ኢና ክንገብር ንፍትን። ንስኺ ድማ ብግልኺ፣ ኦፍኮርስ ክርስዓ ዘይደሊ፣ ኣብዚ ዓመት እዚ እውን ኣዝዮም ብዙሓት መፅሓፍቲ ከንብብ ክኢለ። ምስቲ ኩሉ ፃዕቂ ስራሕ ዝበልክዎ ንንባብ ዝኸውን ግዜ ግን ኣየትረፍኩን። ስለዚ ብዙሕ መፅሓፍቲ ይሰምዕ እየ ኣነ ብዙሕ ግዜ። ብዙሓት መፅሓፍቲ ንህይወተይ ካብቲ ዝነበሮ ናብ ዝለዓለ ንኽጥምት ዝሓገዙኒ መፅሓፍቲ ዘንበብኩላ ዓመት እውን እያ ክብል እኽእል። ስለዚ ኤክሰፕሽናል ይር። ናባኺ ድማ ቲቲና። ብርግፅ ንባብ ኣምፂኻ፣ ብንባብ ክጅምር እየ። ሓቂ ዘረባ ንሰብ ዝገበረልካስ ወይ ግበረሉ ወይ ንገረሉ እዩ። ኣነ እግዚኣብሔር ምስክረ እዩ፣ ኣብ ጎንኻ ካብ ዝኸውን ብዙሕ ነገራት ተማሂረ እየ ኣብ ህይወተይ። ብዙሕ በቃ ቁፅሪ ዘይብሉ ትምህርታት እየ ተማሂረ። ብዙሕ ነገራት ኣብ ህይወተይ ዕቤት ገይረ። እቲ ክገብሮ ዕሽሽ ኢለ ዝሓልፎም ነገራት ሲ ዘይርድኣኒ ዝነበረ ኢቭን ክርድኣኒ ጌርካኒ ኢኻ። መፅሓፍ ድገዛእካዮ ንዓኻ፣ ኣነ ምናልባት ኣብቲ ኣውዲዮ ድሰምዖ ምስኡ እየ ድሰምዕ። ኣዝዩ፣ I don't know፣ ማለት ሲ እቲ ናይ ንባብ ነገራት ሲ ዋላ ብምስማዕ ቀደም ብምንባብ እዩ ዝያዳ እንታይ ዝበሃል ዝገብረኒ ነይሩ። ሎሚ ግን ክንደይ ዓመት ኮይኑ ኣሎ፣ ሳልሳይ ዓመተይ ኮይኑ ኣሎ ምሳኻ ተሓዊሰ ተፀጊዐ የንብብ ኣለኹ። ስለዚ ቴንክ ዩ ክብለካ ፈቱ። ብሓቂ፣ I don't know፣ ምስጋና፣ ኢቭን እንታይ ዓይነት ምስጋና ከመስግነካ ከም ዝኽእል ኣይፈልጥን እየ፣ ግን ዝገበርካለይ ክነግረካ ስለ ዘለና ኣብ ጎንኻ ኮይነ ብዙሕ ትምህርታት ብዙሕ ነገር ዕቤት ከም ዝገበርኩ ነብሰይ ሲ ካልእ ነብሰይ ከም ዝኾነት እየ ዝፈልጣ። ቴንክ ዩ ክብለካ ፈቱ፣ ብኣ ክጅምር ይሕሸኒ ኢለ እየ። ካልእ እንታይ እዩ፣ ብዙሕ ከምዚ ክብሎ ዝፀንሐ ትምህርትታት ኣነ ኣብቲ ናትና ኮርሳት ብምሉእ እቲ ትምህርትታት ተማሂረ፣ ውልቃዊ ዕቤት፣ ኮምፒውተር፣ ኢንግሊሽ፣ ስቶክ ማርኬት ኢቭን ካብቲ መጀመርታ ብ10 ሰባት ክንምሃር ከለና ሓደ ሰብ ተጎዲሉ ኣብኡ ኣትየ እየ ዝምሃር ነይረ። ምስኣቶም ተማሂረ፣ ኣካውንት ከፊተ፣ ብድሕሪኡ ነዊሕ ፀኒሐ። ኣብዚ እውን ንሱ እውን ደጊመ እቲ ትምህርቲ እውን ተማሂረዮ። ኦንላይን ቢዝነስ እውን ተማሂረ ነይረ። ኣብቲ ናተይ ዘበልክዎ ኦንላይን ቢዝነስ ዝሓንፀፅክዎ ሕንፃፅ ነይሩ። ኣዝዩ በቃ ከምኡ የለን። ዝተፈለየ ዓይነት ስራሕ እየ ሰሪሐ። ኣዝያ ዓመት ፍልይቲ ዓመት እያ ንዓይ ኢለ እየ ዝሓስባ ኣብ ስርሐይ ማለት እዩ። ከምኡ ድማ ዘይሓሰብኮ ካልእ ፕሮጀክት ረኺበ እውን ኣብኡ ፅቡቕ ዕዉት ስራሕ ሰሪሐ። ሕጂ እውን ዝያዳ ካብኡ ንላዕሊ ክሰርሕ ምዃነ እየ ዝፈልጥ። ትምህርትታት ከዓ ከም ዝብሎ ፀንሐ ዝተፈላለየ ዓይነት ትምህርትታት ኣብቲ ናህና ኣካዳሚ ጥራይ ዘይኮነስ ኣብ ካልእ ካልእ ፕላትፎርም፣ ንኣብነት ኣብ ዩደሚ እየ ዝበዝሕ ግዜ ዝመሃር። ኣብኡ እውን ኮርሳት ገዚአ እየ ዝመሃር። ኣብኡ እውን ፅቡቕ ዝሓሰብኮን፣ ኣብኣ ግን ረሳዕ ፀፅቡቑ ተዛሪበ ክሓልፋ ኣይደልን እየ። ዝሓሰብኮን ነይረን ናይ ሎሚ ዓመት ክመሃረን ዝሓሰብኩ። ኣጋጣሚ ግን ዓቕሚ ድዩ ሓፂርኒ ደኺመ እየ፣ ግን ሓሚቐ ከዓ ክኸውን ይኽእል እየ። ዝተረፈትኒ ሓንቲ ኮርስ ነይራ። ንሳ ከዓ ንትመፅእ ዘላ ዓመት ቀይረያ ኣለኹ፣ ኣብኣ ክመሃራ ማለት እዩ። ምስተን ናይ 2022 ትምህርቲ ኣዳልየን ዘለኹ ኣብኡ ኣትያ ኣላ። ካልእ በዚሕኒ ዶ? ዋ ኢለን ድየ ዘርዚርካ ዝውዳእ ኣይኮነን። ብዙሕ ኣይውዳእን እዩ። ለውጢ ነይሩ ኣብቲ ዓመት እቲ። ኣይውዳእን እዩ። ኣብዚ ብዙሕ ዓመት ነገራት እዚ ተሰሪሑ። ግን እንታይ እያ ሓንቲ ደርፊ ነይራሲ፣ ዕቑባይ መስፍን ገለ ምስለንሲ፣ ኣሰይ ኣሰይስ ሎሚ ምሸት እያ ምሸተይ ኢሉ ደርፍ ነይሩ። ኣነ ከዓ ብቐዳማይ ይብሎ ነይረ፣ ፍቅር ኢለዮ፣ ኣሰይ ኣሰይ ሎሚ ዓመት እያ ዓመተይ ኢለ ክደርፍ ኣነ ይብሎ ነይረ። ኣዝያ ዕብይቲ፣ ፍልይቲ ዓመት እያ ንዓይ። ቴንክ ዩ፣ ንኣምላኽ እውን ከምስግኖ ክእል። ኣብ ትሕቲ ኣምላኽ እግዚኣብሔር ምሕረት ስለ ዝሃበና፣ እግዚኣብሔር ዕድመ ስለ ዝሃበኒ፣ እግዚኣብሔር ነዛ ዓመት እዚኣ እውን ክነብር ስለ ዘፍቀደለይ ንኩሉ ገይረ ነዛ ዝመፅእ ዘላ ዓመት ከዓ ከምኡ ክህበኒ ምሕፅን። ብዙሕ ውረድ ደይብ ዝነበሮ ንኩልና ማለት እዩ። ምስቲ ናይ ኮቪድ ፀቕጢ ዘሎ፣ ምስቲ ብዙሕ እቶም ቆልዑ እውን ድሌታቶም በቲ ኩነታት ዘሎ እናተሓፀረ ዝኸይድ ኣብ ዘለዎ ግዜ፣ ብርግፅ በዳሂ ዓመት እዩ ነይሩ። ግን ንበዳሂ መድረኽ ከዓ ሓያላት ሰባት እዩ ዝፈጥር። ስለዚ ብርግፅ ካብቲ ኩነታት ተፀሪብና ሓይልና ወፂና ኢለ እየ ዝኣምን። ኣብዚ ቻነል ትመሃሩን ትከታተሉን ድማ ርግፀኛ እየ ካብ ካልእ ሰብ ንላዕሊ ሓይልኩም ወፂኹም ከም ዘለኹም። ምክንያቱ ንሕና ናይ መወዳእታ ኣለበዋ ናተይ፣ እዚ ቻነል እዚ ፍቕሪ፣ ፍልጠት፣ ጥበብ እዩ ክህብ ዝፍትን። ስለዚ ሰባት ንሓድሕዶም ክበኣሱ ኣይንደልን፣ ክፋቐሩ፣ ሰባት ክፈራረዱ ኣይንደልን። ነፍስና ንክንፈልጥ፣ ልዕሊ ኩሉ ድማ ናትና ዝሓየለ ኣፅዋር ፍልጠት ክኸውን፣ ዝያዳ ፍልጠት ኣተኪርና ንክንሰርሕ፣ ኩሉ ህይወትና ብፍልጠት ብርድኢት ክንከዶ እዩ እቲ ዕላማ። ብሕጂ እውን ንሱ እዩ ንፍልጠትሲ ኩል ነገር ከም ዝኸውን። መብዛሕትኡ ግዜ ሶሻል ሚድያ ወይ ገለመለ ንወሬ ንገለመለ እዩ ዝያዳ ቀዳምነት። ፍልጠት ግን ማዕሪኡ ተወዳዳሪ ኮይኑ ኣሎ። ንክኸውን ድማ እዚ ቻነል እዚ ብዓብዪ ዝሰርሓሉ ዘሎ እዩ። ኣብ ዝመፅእ ዘሎ ዓመት ድማ ካልእ ሓገዝቲ ኣካላትን ወሲኽና እዚ ቻነል እዚ መሃሪ ጥራይ ዘይኮነስ ኣሜዚንግ ንክኸውን ክንሰርሕ፣ ሕብረተሰብና ናይ ካልኦት ሕብረተሰባት ዝገበርዎ ዝቐድሕ ዘይኮነስ ንካልኦት ሕብረተሰባት ክመርሕ ዝኽእል ንክኸውን፣ እሱ እዩ ናተይ ኮር። ህዝብና መብዛሕትኡ ግዜ ድሕሪ ሰብ እዩ ነገራት ዝበፅሖ። ብመንገዲ እዚ ቻነል ኣነ እናተምሃርኩ እቲ ሰብ ንዘሎ ኩነታት ብዋኑ ፈሊጡ ጥራይ ዘይኮነ ስጉምቲ ክወስደሉ እሞ ክዓብየሉ እዩ እቲ ዕላማ ናተይ። ስለዚ ኣይ ሆፕ ካብዚ ቻነል ከሲብኩም ክትኮኑ፣ ናትኩም ርእይቶ፣ ናትኩም ሓሳባት፣ ናትኩም ክቕየር፣ ክልወጥ፣ ክዓቢ፣ ክውሰኽ ኣለዎ ትብልዎ፣ ሕጂ ግዜኡ፣ ኣብዚ ክትቡና። ብሩኽን ጽቡቕን ሰላም ዝመልኦን ፍቕሪ ዝመልኦን ቅሳነት ዝመልኦን ሓጎስ ዝመልኦን ዓመት ክኾነና። ልዕሊ ኩሉ ድማ እዚአን ኣርባዕተ ሓሙሽተ ነጥብታት ኣለዋና ዕዉታት ኮይና ንክንወፅእ እውን ክገብረና ስለ ዝኽእል በዚኣ እውን ክንዛዝማ ንኽእል ይብል ኣነ። ትውስኽላ ያ፣ ኣነ ድረሳዕኳ ብዛዕባ ናይ ኣብ ዝሓለፈ ዕለት 11 ሰሚናር ጌርና ነርና። ብዙሕ ግዜ ገለገለ ሰባት ክሰምዕ እንከለኹ ከምዚ ኔጋቲቪቲ ምሻሎ ኣሉታዊ ነገራት ኣሎ ብዛዕባ ሕብረተሰብ፣ ብዛዕባ መንእሰያት ገለገለ ዝዛረቡ ሰባት ኣለዉ። ግን ከምኡ ኣይኮነን ናይ ብሓቂ እቲ ሰብ። ምክንያቱ እዚኣ ኣነ ምስክር ክህብ ስለ ዝደለኹ እየ። ዝሓለፈ ሰሚናር ጌርና እንከለና ኣዝዮም ብዙሓት ንፉዓት ብውሽጢ ዝዓብዩ ኢቨን ፌስቡክ ዘይብሎም ሰባት እዮም። ገለገለ ዝረኸብኮም ፌስቡክ ኣካውንት ዘይጥቀሙ፣ ሓደ ብፍላይ እንታይ ኢልኒ፣ ፌስቡክ ዝበሃል የብለይን፣ ያሆ ኢሜይል እየ ዝጥቀም ስጋብ ሕጂ ገለ ኢልኒ። ስለዚ ኣዝዮም ግን ኣብ ህይወቶም ዳዓብዩ ዘለዉ፣ ይዓብዩ፣ ይመሃሩ፣ ይፈልጡ፣ ብዙሕ ነገራት ኣለዉ። ስለዚ ብዙሕ ግዜ ከምዚ ኣሉታዊ ነገር ብዛዕባ መንእሰይ፣ ብዛዕባ ሕብረተሰብ፣ ብዛዕባ ገለ፣ ንኣብነት እዚኦም ናይ ሕማመይ ንብሎም ሰባት፣ እዚ ሰብ እዚ ከምኡ ዝብሎም ካብቶም ከምኦም እዩ። ግን ኣዝዩ ንፉዕ፣ ኣዝዮም ብሉፃት ሰባት ከም ዘለዉ ክንኣምን ክንክእል ኣለና። ናይ ዕማመይ እዮም ቀይሮም ላም ሎሚ። ናይ ዕማመይ። ናይ ዕማመይ እያ ኮይና እታ ናይ ሕማመይ። እዋ። ስለዚ ዋላ እታ ናቱ ናይ ሕማመይ ስታይል እያ ትብል ኣብታ ታሕቲ እታ ዌብሳይት ክንገድፈልኩም ኢና። ስለዚ ኣዝዩ ብሉፅ ዓመት እዩ ነይሩ። ስለዚ ዓመት ከም ምሕረትካ፣ ዓመት ከም ፍቓድካ። ይግበረና ጎይታ። እግዚኣብሔር ከዓ ብምሕረቱ ክጥምተና ትምኒተይ እዩ። ኣብ ቀፃሊ ብካልእ ቪድዮ ብካልእ ኣርእስቲ ክንራኸብ ኢና። ናትና ብዙሕ ክንዕርዮ ዘለና ነገራት እንታይ ኣሎ ኣብ ታሕቲ ንገሩና ኢኹም። ፅቡቕ እንድሕር ኣሎ ከዓ እንታይ እንታይ ክንውስኽ ከም ዘለና ከዓ ኣብ ታሕቲ ኮመንት ክንፅበየኩም ኢና። ሰሰናይ ርሑስ ቅንያት ልደትን ሓድሽ ዓመትን ክገብረና እንዳተመንኹ ብሩኽ። ቻው። ኣብዚ ዓለምና ብቕልጡፍ ሕምባበ ብቴክኖሎጂ ኣብ ትጓዓዘሉ ዘላ ብኸመይ ክንዕወት ንኽእል ዝብል ሕቶ፣ መጀመርያ እቲ ቴክኖሎጂ ናበይ ገጹ እዩ ዝኸይድ ዘሎ? ኣርቲፊሻል ኢንተሊጀንስ፣ ብሎክቸይን ከምኡውን ሮቦቲክስ። ኣብዚኦም ዓውዲ እዚ ብንእሽተይ ገንዘብ ኢንቨስት ክንገብር ንጀምር። ንሕና ስማርት ከይንኸውን ንኽእል ኢና። ኣብቶም ስማርት ሰባት ዝሰርሕሉ ዘለዉ ኢንቨስት ተጌርና ገንዘብና ግን ምስኣቶም ክንዓቢ ንኽእል። እዚ ሓደ ብሱልን በሊሕን መንገዲ እዩ። ካልኣይ፣ ኣብቲ ዘለናዮ እዋን እንታይ ኣሎ ዝዓቢ ዘሎ ርኢና ንዕኡ ክሕግዘና ዝኽእል መጽሓፍቲ ድዩ ኮርሳት ድዩ ክንወስድ ክንብገስ ኣለና። ቴክኖሎጂ ንኹሉ ብናጻ ብቐሊሉ ከም ትረኽቦን ገይሩካ ስለ ዘሎ ተጠቐመሉ። ሳልሳይ ድማ በታ ሓንቲ ሞያይ ጥራያ ክነብር ክንምባል ኣብ ትርፊ ግዜኻ ካልእ ዓይነት ምንጪ ናይ እቶት ክኾነካ ዝኽእል ሞያ ድዩ ቢዝነስ ድዩ ንክትሃንጽ ተበገስ። ነዚኣተን እናገበርካ ተኸይድካ ድማ ንክትዕወት ዝቐለለ እዩ። ኣብዚ መንገዲ እዚ ክሕግዝ ዝኽእል ዝተፈላለዩ ኮርሳት ብዝተፈላለዩ ክኢላታት ዝተቐረበ ኣለኩም። ኣብዚ ዌብሳይት ናትና ኣቲኹም ተተጠቂምኩምሉ ድማ ንቕድሚት ክወስደኩም ይኽእል። ስለዚ ምፍላጥ ጽቡቕ እዩ፣ ነቲ ዝፈለጥካዮ ኣብ ግብሪ ከተበግሶ ምብጋስ ግን እዩ እቲ ለውጢ ዘምጽእ እሞ ተጠቐሙሉ ይብለኩም። Thank you።